ሰላም ሰላም፣ ዝኸበርኩምን ዝተፈተኹምን ተኸታተልትና፣ ኣብ ዘዘለኹሞ ሰላምን ጥዕናን ንምነየልኩም። እምበኣርከስ ንሎሚ ፍልይ ዝበለ ትሕዝቶ ሒዝና ቀሪብና ኣሎና። ብደቂ ኣንስትዮ ክትጽልኡ እንተ ደኣ ደሊኹም ከተማልእዎም ዘለኩም ነጥብታት ንሎሚ ክንዝርዝረልኩም ኢና። ናብ ብምሉእ ትሕዝቶ ከነብለኩም ሰናይ ምክትታል። ገለ ደቂ ተባዕትዮ ብተፈጥሮኦም ኣዝዮም ተፈተውቲ እዮም። ብፍላይ ገሊኦም ደቂ ተባዕትዮ ዝረኣየቶም ጓል ኣንስተይቲ ክሳብ ልባ ገሚዓ ከም ትህቦም ዝገብር ጽባቐ ወይ ድማ ወጅህ ኣለዎም። ጭራሽ ርኢኻ ጥራሕ ዘይኮኑ፣ ድምጾም ምስ ሰምዓ እውን ቃሕ ዝብሉ እዮም። ብዙሓት መጽሓፍትን ክኢላታት እቲ ዓውደን ከምዚኦም ንዝበሉ ደቂ ተባዕትዮ ተፈተውትን ተጸላእትን ብምባል ይገልጽዎም እዮም። ከምኡ ደኣ ዘይበሃል ከይከውን እምበር፣ ተፈተውቲ ዘብሎም ከምቲ ቅድም ኢሉ ዝተገልጸ ብዝረኣየቶም ጓል ኣንስተይቲ ዝፍተዉ ብምዃኖም እዩ። እዚ ማለት ግን ዝጸልኦም ኣይሰኣንን ማለት ኣይኮነን። ባዕላተን ይደልዮም ወይ እውን ንደቂ ኣንስትዮ ባዕሎም ይደልይወን እሞ ካብ ፈተውተን ሰብኡተን ከይተረፉ እውን ናይ ምኽታር ክእለት ስለ ዘለዎም እዩ። ስፖትላይት ዝተባህለ መርበብ ከም ዝሕብሮ፣ እቶም ደቂ ኣንስትዮ ንምምራኽ ዝተፈጥሩ ደቂ ተባዕትዮ ዝበዝሐ ግዜ ተሃደንቲ ከም ምዃኖም እዩ ዝሕብር። በተን ዝፈተውኦም ደቂ ኣንስትዮ ዝህደንዎ ጥራሕ ከይኣክሎም ድማ፣ በተን ዝፈትውወን ዝሃደምኦም ወይ ዝተሃደምኦም ደቂ ተባዕትዮ እውን ከም ሰስሓይ እዮም ዝድለዩ። ኩሉ ወዮ ዝብልኹም ንኸምዚ እዩ። ጸቢቕካ ትህደን፣ ከፊእኻ ትሃድን። እንተ ተሃዲንካ ወይ ድማ እንተ ሃዲንካ ተደሪርካ ክትሓድር ድማ ጽቡቕ እዩ። ኣየዚ ኣብ ክልቲኡ ዘይብሉ ኸጽልኣኒ ይብላ ነበራ ኣደይ ውዳሰ ፍስሃ። ከም ኣበሃህለአን ሰብ መልክዕ ወይ መልሓስ፣ ገንዘብ ወይ ዝና፣ ሓቂ ወይ ሓሶት፣ ካብ ሃብቲ ካብ ድኽነት፣ ካብ ቅይሒ ወይ ጽልሚ ሓደ ነገር ክሕዝ ከም ዘለዎ እዩ። ካብ ዝኾነ ብዘይ ወላ ሓደ ግና ክግበር ዝከኣል ነገር የለን እዩ ዘስምዕ ፍልስፍና ናይዘን ለባም ኣደ። ኣብ ሕብረተሰብ ትግርኛ ብመልክዖም ዝናበሩ ክልተ ስድራ ቤታት ነይሮም ይብልዎም። እዞም ምስጢሮም ክሳብ ሕጂ ናብ ዓሻ ከምዚ ኸማይ ዘይበጽሐ ስድራታት ንኣንስቶም ብዘይካ ክወልዱለን ኣብ ናብራ ማይ ቀዲሖም እውን የቐብልወን ኣይነበሩን። ወላ እኳ እቲ ብኣፍ እንዳተመሓላለፈ ዝጸንሐ ያታ ሰብ ብወሲኽ እናጋነነ ኣጽኒሕዎን ኣምጺእዎን ክኸውን ዝኽእል እንተኾነ፣ ካብ ጁባ ዝተረኽበ ግን ኣይኮነን። እቶም ሻግራይ ብዝብል ቅጽል ዝጽውሑ ኣጉባዝ ናይታ ስድራ ቤት ደጋጊምካ ከም እትሪኦም ዝገብር ጉብዝናን ጽባቐን ነበሮም። ናብዚኦም ዝተመርዓዋ ወይ ዝኣተዋ መርዑ ኣብ ናብራ ሓግዙናስ ክብላ ይትረፍ፣ ኣብ ገዛ ውዒሎም እውን ይሻቐላሎም ከም ዝነበራ እዩ ዝዝንቶ። ብፍላይ ጓል ወሲዶም ምስ ዝምርዓዉ ግራውቶም ይኹን እንስሳኦም ብሰብኡት ደቆም ይሕረስን ይሕሎን ነበረ። ጽባቐኦም ምሒር ዝሃርፋ ደቂ ኣንስትዮ፣ ኣንስቲ ድማ ብፍላይ ንበዓል ሓዳረን ኣመስጢረን ካብኦም ይወልዳ ነይረን ይብልወን። ዘይተነግረ እምበር ዘይተገብረ የለን ዝበሃል ደኣ ንበዓል ከምዚኦም ዝኣመሰሉ ዛንታታት ወሲኽካ እንዳኣሉ። ብኣንጻሩ ናይ ዝተባህለ ደቂ ኣንስትዮ ክውንንኦምሲ ይትረፍ፣ ብጥቕአን ክሓልፉ ዘይደልይኦም ደቂ ተባዕትዮ እውን ኣለዉ። ኣይትተዓደሎ እዩ። Types of Guys Every Girl Hates ካብ ዝብል ጽሑፍ ዝተወስደ ንመስተይ ቡን ዝኸውን ወስ ክንብል። ዝተረፈ ድማ ባዕልኹም ኣብ መርበባት ኢንተርነት ኣቲኹም ትምልእዎ። እዚ ሰብ ጥራሕ ዘዘዳለዎ መደባት ምክትታል ጽቡቕ ኣይመስለንን። በቲ ሓደ ላዕልን ታሕትን ኢልና ነምጽኦ ከም ዘለና ክርዳእኩም ኣለዎ። ካብኡ ተረፈ ድማ ንሙሉእ ሓበሬታ ባዕልኹም ትረኽብዎ። እምበኣርከስ ናብቲ ቀንዲ ትሕዝቶና ብደቂ ኣንስትዮ ክትጽልኡ እንተ ደኣ ደሊኹም ዝብል ነጥብታት ክንሰግር ሰናይ ምክትታል። እቲ ቀዳማይ ንጾታኹም ጥራሕ ኣድንቑ። ወዲ ተባዕታይ ምዃንካ ነገር ተፈጥሮን ንዓኻ ከም ወዲ ተባዕታይ እውን ጸጋ ምዃኑ ጥራሕ ደኣ ተዛረብ እምበር፣ ከም ጾታ ተባዕታይ ተመራጺ ምዃኑ ከም ኣርእስቲ እውን ከተልዕሎ ይግባእን። ደቂ ኣንስትዮ ሰላም ኢለን ክደግማኻ ዘይትደሊ እንተ ደኣ ኮይንካ ግን ተባዕታየ እናበልካ ተመካሕ። ንኣንስታዊ ጾታ ወትሩ እተከሻምሽ ዓይነት ሰብ ኩን። ፈቲኻ ኣይፈተኻ ብደቂ ኣንስትዮ ክትጽላእ ኢኻ። ደቂ ኣንስትዮ ካብ ስራሕ፣ ገዛን ወሊድን ሓሊፈን ካልእ ክገብርኦ ዝኽእል ከም ዘየለ ደጋጊምካ እንተ ደኣ ተዛሪብካ፣ እንታይ ግድኻ? ኣዴኻን ሓብትኻን ከይተረፋ እውን ንኻልኦት ደቂ ኣንስትዮን ነዚ ዘረባ ንዝጸልእ ሰብን ኣሕሊፈን ክህባኻ እየን። ከምዚ እትኣምንን ንሰብ ከምኡ እናበልካ እትኸይድን ምስ ትኸውን፣ ደቂ ኣንስትዮ ብጥሪኡ ብዕራይ ኢለን ክጸርፋኻ እየን። ብዕራይ ከምዚ ንዝበለ ወዲ ተባዕታይ ይውክል ድዩ ኣይውክልን እሞ ንኻልእ መዓልቲ ይኹነልና። ደቂ ኣንስትዮ ክጸላእኻ እንተ ደኣ ደሊኻ ግን ከምኡ ካብ ምባል ኣይተቋርጽ። ነቲ ኣብ ስርሓት ፊልም ዓቢ ዝናን ብዙሓት ሰዓብትን ረኺቡ ዝነበረ ህንዳዊ ኣደይ ቾፕራ ዘጋጠሞ ነገር እንተ ደኣ ነይሩ፣ በዚ ዘዛርብ ዘሎ ርእስቲ ዝተላዕለ ምኽሳር ሰዓብቲ እዩ። ኣደይ ተባዕታይ ብምዃኑ ዝሕበንን ንኣንስታዊ ጾታ ወትሩ ዘነኣእስን ብምንባሩ፣ ነቲ ኣብ ሓጺር እዋን ፈጣሪ ብሳላ ዝዓደሎ ክእለትን ናይ ምውሳእ ዓቕምን ንዝረኸቦ ስም ህምሽ ኣቢልዎ እዩ። ንኣንስታዊ ጾታ ምንእኣስ ዋጋ ከም ዘይብሉ ድማ እዚ ናይ ኣደይ ዛንታ ወትሩ ይለዓል። ከም ናይ ኣደይ ዛንታ ክህልወካ እትደሊ ተኸታታሊ ናይዚ መደብ እንተ ደኣ ሃሊኻ፣ ብተባዕታውነትካ ሰላዕ ጠላዕ በል። ክላ ዝበለ ዕዳ የብሉ ድዩ ዝምሰል? ነዚ ንምባል ዶ ኾን ይኾና እዘን ደቂ ኣንስትዮ ኣሕዋትና ንሓደ ብመርዓቱ ወይ ብሰበይቱ ክጽላእ ዝደለየ ወዲ ተባዕታይ ኣብ መዓልቲ መርዓ "ዘለምባየ ኣታ ዘለምባየ፣ ደው ኢሉ ዝሓርእ ከም ብዕራየ" ኢለን እየን ዝደርፋ። በዚ ጥራሕ እውን ደው ኣይብላን እየን። "ኣቱም ዓዲ ሓደራ እዛ ቆልዓ ሃንዛ መሲልዎ ከይበልዓ" ኢለን ይደርፋ እየን። እቲ ካልኣይ ወዝላቕ ኩን። ደቂ ኣንስትዮ ንዘዝበልኦ እናደገምካ ወይ ከም ኣገልጋሊ ሕራይ እናበለ ክምስጠን ንዝደሊ ወይ ብተፈጥሮ ከምኡ ንዝኾነ ወዲ ተባዕታይ ጭራሽ ኣይፈትዎን እየን። ብገለ ካብ ናይ ሕብረተሰብና ኣገላልጻ ወዲ ተባዕታይ ከም ሰናፍጭ ምርር ክብል ኣለዎ እዩ ዝበሃል። ደቂ ኣንስትዮ እውን ኣብታ ተባዕታይ ምዃንካ ዘፍለጠትካ ነገራት ወይ ባህርያት መርገጺ ክህልወካ ባዕለን ዝደልዮ እየን። ደቂ ኣንስትዮ ክጸልኣኻ እንተ ደኣ ደሊኻ ግን ብዘዝመጸ ንፋስ እናተላኻዕኻ ብፍጹም መርገጺ ዘይብልካ ሰብ ኩን። ኣብ ያታ ሕብረተሰብና ንኸምዚኦም ዝኣመሰሉ ደቂ ተባዕትዮ ኣምሓረ ዝብል መግለጺ ይወሃቦም ነይሩ። ኣምሓረ ከም ዘለዎ ንሓሳባት ናይ ሰባት በዓልቲ እንድኡ ድማ ብፍላይ ከይመመየ ንዘባጻጽሕን ንዝትግብርን ወዲ ተባዕታይ ዝገልጽ እዩ። ስፖትላይት ከም ዝሕብሮ ደቂ ኣንስትዮ ኣብ ቀዳማይ ሌለአን ከምዚ ንዝገብር ማለት ጭራሽ ግዙኡን ንዝኸውን ወዲ ተባዕታይ ዝፈትውኦ ምዃነን እዩ። ምስ ግዜ ግን ካብ በዓል ቤተን ወይ ድማ ኣርሐአን ማይ ናብ ዘይብሉ ሰብ የውርድኦ። ክጽላእ ዝደሊ ወዲ ኣዳም እምበኣር ከምኡ ይግበር። ወዝለቕለቕ ምባል እያ እታ ነጥቢ። ግዲ ሓቂ ንወዝላቕ ወዲ ተባዕታይ ደቂ ኣንስትዮ ጥራሕ ኣይኮናን ዘይፈትዎ። ዝኾነ ሰብ እንታይ ምዃኑ ዝፈልጥ ፍጡር እውን ዝፈትዎ ኣይመስለንን። ብሓፈሻ ወዲ ተባዕታይ ኮንካ ኣብ መትከላትካ ይኹን ስራሓትካ ተመሲጥካ ዘይትድረር እሞ ኹን እንታይ ግድኻ ክትጽላእ ኢኻ። ከም ወዲ ተባዕታይ ትርር ኢልካ ንዘድልዩኻን ቅኑዓት ንዝበልካዮም ሓሳባትን ክትፍጽም እንተዘይነቒልካ ብጥቓኻ ትሓልፍ ሄዋን ክንደየናይ ከይትህሉ። እቲ ካልእ ነጥቢ ተኣላይ ይኹን። ግዝፍ ውዒልካ ሕደር፣ ሃብቲምካ ዝድርበ ገንዘብ ይሃልኻ፣ መልኪዕካ ምስ ፓሎ ዘናጉዕ ጽባቐ ወንን፣ መኪና ሃልያትካ ብእግሪ ካብ ምዝዋር ዓዲ ዝወዓልካ ኩን፣ ወላ እውን ሃያብ ኮንካ ኣብ ጁባኻ ንሻሂ ዝኸውን ገንዘብ ሰኣን፣ ብሱል ወይ ቁሩብ ሓዊ ዝወቕዖ ኣእምሮ እንተዘይሃሊካ ብጥራጥካ ትስሕቕ ጓል ኣይክትረክብን ኢኻ። ደቂ ኣንስትዮ ከም ህፃን ወጊሑ ክሳብ ዝዓርብ ዝኣልዮ ወዲ ተባዕታይ ኣይደልያን እየን። ከም ወዲ ተባዕታይ ወፊርካ እትኽፈለሉን እትኸብረሉን ስራሕ፣ ኣብ ህይወት ክትበጽሖ እትደልን ዝግባኣካን መጻኢ፣ ብዛዕባኻን ብዛዕባ ናይ መላእ ስድራ ቤትን ሙሉእ ሓላፍነት ናይ ምውሳድ ድሌትን ብቕዓት እንተዘይሃሊካ እንታይ ግድኻ? ኤፈ ጎሲምካያ ኣለኻ። መሰረታውያን ነገራት ገዲፍካ ኣርሰናል ከምዚ ኮይና፣ እከለ ኣውፂእዋ ዘሎ ፊልም ኣክሽን ክትጥዕም፣ ኣብ እንዳ እከለ መፂአን ዘለዋ ፋሽን ክዳውንቲ፣ ኣብ እንዳ ኮስሜቲክስ ዝረኣኽወን ሕብሪ ከናፍር እንዳበልካ ኣብ ጥራሕ ጁባኻ ዝገደደ እውን ኣብ ጥራሕ ርእስኻ ዘወን ክትብል ዋዕል እሞ ሕሩመ ኢለ ወዲ ተባዕታይ ምዃንካ እተቕልበልካ ክንደየናይ ከይትረክብ። ኣዴታትና ቦዛይ እናበላ ዝገልጾም ደቂ ተባዕትዮ ነይሮም እዮም። ገለ ደቂ ተባዕትዮ ማሕረስን ምምሓስን ገዲፎም ካብታ ሓንቲ ቁራስ እንጌራ፣ ካብታ ሓንቲ ሓደ ዋንጫ ስዋ እንዳዋፅኡ ኣብ ዕላለን ምስአን ተሰኽቲቶም ንዝውዕሉ ደቂ ተባዕትዮ ቦዛይ ብምባል ይገልጾም። ወይ ድማ ምነ ሕንኩሽ ኢለን እውን ይጸርፎም ነይረን እየን። ካብ ከምዚኦም ዝበሉ ደቂ ተባዕትዮ ይሰውርኩምን ይኽደነኩምን። ወዲ ተባዕታይ ኮንካስ ደቂ ኣንስትዮ ከም ዕዳጋ ሓሙስ እንካሃባ እንተበላልካ እዩ እምበር። ካልእ ናይ ምስባኽ ባህሪ ኣማዕብል። ንሓድሕድ ክትማኸር ወይ ድማ ክትመላላእ እኳ ቅቡል እንተኾነ፣ ካብኡ ሓሊፍካ ንዝኾነ ሰብ፣ ካብኡ ናብኡ ድማ ንደቂ ኣንስትዮ ክትሰብኽ እንተ ደኣ ፈቲንካ፣ ሓመድካ ስሒንካያ ኣለኻ። ደቂ ኣንስትዮ ክስበኻሉ ዝኽእላ ብዙሕ ናይ ሃይማኖት መጽሓፍትን ፈነወታት ቴሌቪዥንን ኣለወን። ብዛዕባ እምነትን መንገድታት ህይወትን ክንድዞም ልዕል ኢሎም ዝተገልጹ መራኸቢ ብዙሃን ክትወጽእ ክሳብ ዘይከኣልካ፣ እዚ ዶ ከምዚ ዶ ካብ ምባል ተቖጠብ። ኣይፋለይን እንተበልካ ድማ ኣብኣ ትረኽባ። ትማል ምሳኻ ዝነበረትን እናሰበኽካያ ተጸሚማ ሻሂ ዝሰተየትን ጓል ኣንስተይቲ፣ ኣበየ ዝፈልጠካ እንተበለትካ ኣይትገረም። ከምኡ ዘብል ኢኻ ተዛሪብካ። ከምስሓኪየ ኢልካ ንዝዓደምካያ ጽብቕቲ መኣዲ ኣብ ዘዝተቐረበሉ ግዜ፣ እዚ ኣይትብልዒ፣ ከምዚ ኣይትስተዪ፣ ቅድም እዚ እዩ ዝብላዕ፣ ጸኒሕካ እዚ እዩ ዝስተ በላ። ክልተ መዓልቲ ከምኡ ዝበልካያ ጓል ተጸሚማ እንተሰሊሳትካ ኸማን ዕድለኛ ኢኻ። ከምዚስ ኢልካ ይትረፍ፣ ደቂ ኣንስትዮ ንዘይበልካዮ ናይ ምልላይ ዓቕሚ እውን ስለ ዘለወን፣ ከም ብዕራይ ሰላዕ ዳዕሮ ዘድልየካ ጥራሕ ተዛረብ። ዝግባኣካ ድማ ትገብር። ኣብዑር ሰላዕ ዳዕሮ ሓሰር ብልዑ እሞ ክትሕረሱ ኢኹም ዝተባህሉ፣ ሓሰር ደኣ ቁሩብ እምበር፣ ናቱስ ምንጋር ኣይንደልየሉን ኢሎም መሊሶም ይብልዎም። እንተቐኒኹምን ኣነ ድማ እንተ ደኣ ቀንየን፣ ኣብ ዝመጽእ መደብ ክንምልኦ ኢና። ባህ እንተ ዘይልኒ ድማ ዝማእማኒ ይጽሕፍ ዝበለና መሓሪ ዑቕባሚካኤል እዩ። እምበኣርከስ ዝኸበርኩም ተኸታተልትና፣ ኣብ ዝመጽእ ካልኣይ ክፋል ሒዝናልኩም ክንቀርብ ኢና። ክሳብ ሽዑ ግን ላይክ፣ ሼር፣ ሳብስክራይብ ምግባር ኣይትሕመቑ። ኣብ መደብና ዘለኩም ርእይቶ ድማ ኣብ ናይ ኮመንት ቦታ ኣስፍሩልና። ክሳብ ዝመጽእ መደብ ሰሰናዩ።